ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሳን ዞባታት ባረንቱን ኣቑርደትን ሰፊሕ ናይ ምግራብ ንጥፈታት ይካየድ ኣሎ። ኣብ ከተማ ኣፍዓበት ቀረብ ዝስተ ማይ ንምውሓስ ጻዕርታት ይካየድ ኣሎ። ነበርቲ ማይ ኣዋልድ ንኡስ ዞባ ሓልሓል ሳዕቤናት ውሕጅ ንምፍዋስ ወፈራ የካይዱ ኣለዉ። ኣብ ኣውስትራልያ ኣብ ውሽጢ 20 ዓመታት ዝሓየለ ምዃኑ ዝተገልጸ ደርቂ ተኸሲቱ። ኤውሮጳዊ ሕብረትን ኣውስትራልያን ቁጠባዊ ዝምድናኦም ንምድንፋዕ ተሰማሚዖም። ኣብ ዞባ ጋሽ ባርካ ንኡሳን ዞባታት ባረንቱን ኣቑርደትን ብመደብ መኸተን ልምዓትን ኣብ ምዕቃብ ሓመድን ማይን ምትካል ፈልስታትን ኣድማዒ ንጥፈታት ይካየድ ከም ዘሎ ተሓቢሩ። እቲ ብተሳትፎ ኩሉ ኣካል ሕብረተሰብ ዝካየድ ዘሎ ወፈራ ልምዓት መቐጸልታ ናይቲ ኣከባቢ ንምርጋእን ሽፋን መሬት ናብ ንቡር ንምምላስን በብከባቢኡ ዝትግበር ዘሎ ወፍሪ ምዃኑ ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ጋሽ ባርካ ኣቶ ተኸስተ ክፍለማርያም ገሊጹ። በቲ መደብ ኣብ ንኡስ ዞባ ባረንቱ ከም ዝበ፣ ጋባ፣ ድማን ጭጎኖን ዝኣመሰለ መበቆላዊ ኣግራብ ዝርከቦ ድሮ 20,000 ፈልስታት ከም ዝተተኽለ ተገሊጹ። ወከል ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ኣቑርደት ኣቶ በርሀ ሃብቶም ብወገኑ፣ ኣቐዲሙ ኣብ ምዕቃብ ሓመድን ማይን ከምኡውን ኣብ ምኹዓት ጎዳጉዲ ፈልስታትን ዘተኮረ ወፈራ ስለ ዝተኻየደ፣ ልዕሊ 10,000 ዝተፈላለየ ፈልስታት ኣግራብ ከም ዝተተኽለ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ዝበረሰ ኣግራብ ንምትካእን ዝባድመ መሬት ናብ ንቡር ንምምላስን ኣብ ዝካየድ ዘሎ ጻዕሪ እጃሞም ብምብርካት ሓለዋን ክንክንን ክግበረሉ ተላብዮም። ኣብ ከተማ ኣፍዓበት ቀረብ ዝስተ ማይ ንምውሓስ ክካየድ ዝጸንሐ ጻዕሪ ኣዕጋቢ ውጽኢት ከም ዝተረኽቦ ተገሊጹ። ብመሰረት ሓበሬታ ሓላፊ ጸዓት ኣብ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ኣድም፣ ናብቲ ምንጪ ማይ ዝዝርጋሕ ዘሎ መስመር ኤሌክትሪክ ግቡእ ጽገና ስለ ዝተገብረሉ ከጋጥም ዝጸንሐ ጸገማት ከም ዝተኣልየ ተፈሊጡ። ኣቐዲሙ ኣብ ኣገልግሎት ዝጸንሐ መስመር ኤሌክትሪክ ንዘቤታዊ ሃልኪ እውን የገልግል ብምንባሩ፣ ኣብ ዋሕዚ ኤሌክትሪክ ጸገማት ይኽሰት ከም ዝነበረ ዝሓበረ ኣቶ ኣሕመድ፣ ሕጂ ግን ክልቲኡ ኣገልግሎታት ከም ዝተፈላለየ ገሊጹ። ብዘይካዚ፣ ብጸሓያዊ ጸዓት ዝሰርሓ ክልተ ዒላታት ጽገና ይግበረለን ከም ዘሎ ክፍለጥ ተኻኢሉ ኣሎ። ኣብ ምምሕዳር ከባቢ ማይ ኣዋልድ ንኡስ ዞባ ሓልሓል ሎሚ ዓመት ብዝወረደ ውሕጅ ዝፈረሰ ዲጋን ዝተሃስየ መሬት ሕርሻን ናብ ንቡር ንምምላስ ኣድማዒ ወፈራታት ይካየድ ከም ዘሎ ወኪል ኤሪና ካብቲ ቦታ ሓቢሩ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ እቲ ሓደጋ ብ31 ሓምለ ንነዊሕ ሰዓታት ብዝወቕዐ ዝናብ ሩባታት ብምምልኦም ከም ዘጋጠመ ብምግላጽ፣ ዲጋ ማይ ኣዋልድ ከፊላዊ ናይ ምፍራስ ጉድኣት ከም ዝወረዶ ኣብሪሆም። ኣመሓዳሪ ምምሕዳር ከባቢ ማይ ኣዋልድ ኣቶ ዑቕባስላሰ ኪዳነ፣ በቲ ንነዊሕ ሰዓታት ዝወቕዐ ዝናብ ኣብ ልዕሊ ዲጋን ሰፊሕ ናይ ሕርሻ መሬትን ጉድኣት ከም ዝወረደ ብምግላጽ፣ ህዝቢ ምስ ክራማት ብምቅድዳም ንምጽጋኑ ወፍረታት ይካየድ ከም ዘሎ ገሊጹ። ጎኒ ጎኒ እዚ ፍግረ መሬት ንምክልኻል ድማ 4,000 ፈልሲ ቀላሚጦስን 1,000 ፈልሲ ዒቃን ከም ዝተተኽለ ኣረዲኡ። ብሕርሻን መጓሰን ዝነባበራ 500 ስድራ ቤታት ዝቕመጣ ማይ ኣዋልድ ሓንቲ ካብ ሸሞንተ ምምሕዳራት ከባቢ ንዞባ ሓልሓል ኮይና፣ 50 ኪሎ ሜተር ንሸነኽ ሰሜን ካብ ከረን ርሒቓ ትርከብ። ኣብ ኣውስትራልያ ኣብ ውሽጢ 20 ዓመታት ዝሓየለ ምዃኑ ዝተገልጸ ድርቂ ከም ዝተኸስተ ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ሓቢረን። በቲ ሓደጋ ሰሜናዊ ክፋል እታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ዝጠቐሰ እቲ ሓበሬታ፣ ብሰንኩ ኣብ ሰፊሕ ናይ ሕርሻ መሬት ለሚዑ ዝነበረ ዝራእቲ ከም ዝነቐጸን ኣብ ጥሪት ናይ ሞት ሓደጋ ከም ዝወረደን ተፈሊጡ። መንግስቲ ሳዕቤናት ተፈጥሮኣዊ ክስተት ንምንካይ ኣስታት 580 ሚልዮን ዶላር ዶላር ንሓረስቶት ሓገዝ ከም ዝሃበ ተገሊጹ ኣሎ። ኣብዚ ቀረባ ግዜ እኹል ዝናብ እንተዘይወቂዑ ድማ ከቢድ ክሳራ ክወርድ ከም ዝኽእል ነቲ ኩነታት ብቐረባ ዝከታተሉ ዘለዉ ወገናት ይገልጹ። ኣብ ኣውስትራልያ ኣብ 1997 ዘጋጠመን ኣብ ታሪኽ እታ ሃገር ዝበርትዐ ምዃኑ ዝተገልጸን ሓደጋ ደርቂ ኣብ ልዕሊ ቁጠባ እታ ሃገር ከቢድ ሃስያ ከም ዘስዓበ ጸብጻባት ይሕብሩ። ኤውሮጳዊ ሕብረትን ኣውስትራልያን ቁጠባዊ ዝምድናኦም ንምድንፋዕ ትማሊ ኣብ ስምምዕ በጺሖም። እቲ ስምምዕ ኣብ ፖሊሲ ጉዳያት ወጻኢ ኤውሮጳዊ ሕብረት ላዕለወይቲ ተጸዋዒት ፈደሪካ ሞገሪኒ እትርከቦም ላዕለዎት ሰብ መዚ እቲ ሕብረት ኣብ ከተማ ሲድኒ ምስ ሰብ መዚ ኣውስትራልያ ኣብ ዘካየድዎ ርክብ እዩ ተበጺሑ። ክልቲኦም ወገናት ናጻ ንግዲ ክብ ብምባል ቁጠባዊ ሽርክነቶም ከዕብዩ ምዃኖም ኣብቲ ርክብ ገሊጾም። እዚ ስምምዕ እዚ ኣብ መንጎ ኤውሮጳዊ ሕብረትን ኣሜሪካን ዝጸንሐ ንግዳዊ ዝምድና ብኣሉታ ተጸልዩ ኣብ ዘለወሉ እዋን ይኽተም ብምህላው ነቲ ሕብረት ኣገዳሲ እዩ ተባሂሉ ኣሎ። ኣውስትራልያ ኣቐዲማ ምስ ኤውሮጳዊ ሕብረት ኣብ ጸጥታዊ ጉዳይ ዘተኮረ ስምምዕ ከም ዝፈረመት ዝዝከር እዩ። ናይ ቻይና ናይ ወጻኢ ንግዲ ኣብ ዝሓለፈ ሸውዓተ ኣዋርሕ ስታቲስቲካዊ ጸብጻባት ኣመልኪቶም። ብመሰረት እቶም ጸብጻባት መጠን ሰደድ ብ5 ሚእታዊት፣ መጠን እታው ድማ ብኣስታት 13 ሚእታዊት ከም ዝዓበየ ተፈሊጡ። ኤውሮጳዊ ሕብረት፣ ኣሜሪካን ኣባል ሃገራት ደቡባዊ ምብራቕ ኤስያን ኣብዚ ካብ ጥሪ ክሳብ ሓምለ ዝተመዝገበ ገስጋስ ቀንዲ መሻርኽቲ ምንባረን ተፈሊጡ። እዚ ኣብ ናይ ወጻኢ ንግዲ ቻይና ተራእዩ ዘሎ ዕብየት ኣብ ምምዕባል ጃምላ ሃገራዊ እቶት ቻይና ኣገዳሲ ተራ ኣለዎ ተባሂሉ። ቁጠባ ቻይና ኣብ ዝሓለፈ ዓመታት ብገምጋም ብ6.5 ሚእታዊት ክዓቢ ምጽንሑ ጸብጻባት ይገልጹ። ጃፓን ኣብ ጽፍሒ ወርሒ ማይ እንተልዩ ንምድላይ እትነጥፍ መንኮርኮር ክትልእኽ ምዃና ሓቢራ። እዛ ኣብ ቀረባ መጻኢ ክትለኣኽ እያ ተባሂላ ዘላ መንኮርኮር ኣብ ወርሒ ብልክዕ ሃፋ ወይ እውን ብመልክዕ በረድ ማይ ከም ዘሎ ንዝእምት ሓበሬታ ከተረጋግጽ ትጽቢት ይግበር። ኣብ ጽፍሒ ወርሒ ማይ ከም ዘሎ ዝጠቅስ ኣቐዲሙ ዝተረኽበ ሓበሬታ ምስ ዝረጋገጽ ንዝካየድ ተወሳኺ መጽናዕቲ ሓጋዚ ክኸውን ከም ዝኽእል ክኢላታት ምርምር ጠፈር ይገልጹ። ፕረዚደንት ኣሜሪካ ዶናልድ ትራምፕ፣ ኣሜሪካ ነቲ ድሕሪ 1972 ኣቋሪጻቶ ዝጸንሐት ናብ ወርሒ ዝግበር ተልእኾ ዳግም ንምብርባር ዘኽእል ሰነድ ዓሚ ከም ዝኸተመ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡሳን ዞባታት ባረንቱን ኣውርደትን ሰፊሕ ናይ ምግራብ ንጥፈታት ይካየድ ኣሎ። ኣብ ከተማ ኣፍዓበት ቀረብ ስተ ማይ ንምውሓስ ጻዕርታት ይግበር ኣሎ። ነበርቲ ማይ ኣዋልድ ንኡስ ዞባ ሓልሓል ሳዕቤናት ውሕጅ ንምፍዋስ ወፈራ የካይዱ ኣለዉ። ኣብ ኣውስትራልያ ኣብ ውሽጢ 20 ዓመታት ዝሓየለ ተባሂሉ ዝተገልጸ ደርቂ ተኸሲቱ። ኤውሮጳዊ ሕብረትን ኣውስትራልያን ቁጠባዊ ዝምድንኦም ንምድንፋዕ ተሰማሚዖም። ናይ ቻይና ናይ ወጻኢ ንግዲ ብሸሞንተ ነጥቢ፣ ጃፓን ኣብ ጽፍሒ ወርሒ ማይ ኣብ ምንዳይ እትነጥፍ መንኮርኮር ክትልእኽ ምዃና ሓቢራ። ዜና በዚ ይፍጸም።